ቮልታ ስፓኛ ኤርትራዊ ዓወት ይረአዩ ደ ይኸውን ኤርትራውያን ተቀዳደምቲ ኣብ ቅድድም ብሽክለታ ኣብ ዓበይቲ መድረኻት ክሳተፉ ኣብ 1950ታት ኣብ ውድድር ኦሎምፒክ እኳ እንተነበረ እቲ እዋን ግን ሃገርና ኣብ መግዛእቲ ብምንባራ ንኢትዮጵያ ወኪሎም እዮም ተኻፊሎም። ድሕሪ ናጽነት ዓቕሚ ኤርትራውያን ተቐዳድምቲ ካብ ግዜ ንግዜ እናዓበየን ውፅኢታዊ እናኾነን ብምምፅኡ ኣብቲ ዝዓበየ ፍጻሜ ቅድድም ብሽክለታ ዝኾነ ዙር ፈረንሳ ኣብ 2015 ብምርሃዊ ቅዱስን ዳንኤል ተክለ ሃይማኖትን ፋልማይ ናይ ተሳትፎ ዕድል ረኺቦም። ይኹን እምበር ኣብ ደረጃ ግራንድ ቱር ማለት ን21 መዓልታት ዝኸዱ ውድድራት ምስታፍ ብዳንኤል ተክለ ሃይማኖት ኣብ 2012 ኣብ ቮልታ ስፓኛ እዩ ዝጅምር። ማሕበር ቅድድም ብሽክለታ ዩሲኣይ ኣብ ሓደ ዓመት ንዝካየድ ውድድራት ቅድድም ብሽክለታ ንኹሎም ደረጃ ይህቦም እዩ። ን21 መዓልታት ብምጓዓዝ ደረጃ ግራንድ ቱር መለክዒ ዝወሃቦም ውድድራት እምበኣር 3 ጥራዮም። ኣብ ወርሒ ግንቦ ዝጅምር ጅሮ ዲ ኢጣልያ፣ ኣብ ወርሒ ሓምለ ዝካየድ ዙር ፈረንሳ፣ ከምኡ ድማ ኣብ ወርሒ ነሓሰ ዝኽፈት ቮልታ ስፓኛ። ኣብዞም 3 ውድድራት መድረኽ ምዕዋት ማለት ኣብ ቅድድም ብሽክለታ ደረጃኻ ምስ ላዕለዎት ክትሰርዕ ምኽኣል እዩ። ኤርትራውያን ተቀዳደምቲ ዳንኤል ተክለ ሃይማኖት መርሃዊ ቅዱስን ናትናኤል ብርሃንን ኣብ 3ቲኡ ናይ ግራንድ ቱር ውድድር ተሳቲፎም እዮም። ኣማኒኤል ገብረ ዝጋብሄር ድማ ሎም ዓመት ኣብ ውድድር ቮልታ ስፓኛ ክሳተፍ ዕድር ረኺቡ እንሆም። እዚ ተሳትፎ ኤርትራውያን ተቀዳደምቲ ክሳብ ሎሚ ናይ መድረኽ ዓወት ኣይወለደን ዘሎም። እቲ ዝበለፀ ውፅኢት መርሃዊ ቅዱስ ዝሓለፈ ዓመት ኣብ ቮልታ ስፓኛ ራብዓይ መድረኽ ካልኣይ ደረጃ ዝሓዘ ውፅኢት እዩ። ኣብ ከምዚ ዓይነት ውድድር ካልኣይ ደረጃ መሓዝ ብቐሊል ዘይጥመት እዩ። ኮይኑ ግን እታ ቀዳመይቲ ናይ መድረኽ ኤርትራዊ ዓወት ክሳብ ሎሚ ብሃንቀውታ ንፅበይ ኣሎና። ክሳብ ቀዳም 8 መስከረም 14 መድረኻ ሸፊኑ ዝርከብ ቮልታ ስፓኛ 2018 ክልተ ኤርትራውያን ተቀዳደምቲ ሓቒፉ ምስ ምህላው ድማ ነዚ ዓወት ከነማዕዱ ቀሲቡና ኣሎ። መርሃዊ ቅዱስ ዝሓለፈ ዓመት ነቲ ዝበለፀ ኤርትራዊ ውፅኢት ምስ ሓዞ ብከቢድ ወዲቑ እንተ ዘይእለ ነይሩ ምስ ዝነበሮ ኮንዲሽን ነዚ ዓወት መውሓሶ ነይሩ ዝብል ክጭብጦ ዘይከኣል ጥሙሕ ገዲፍልና እዩ። ኣብዚ ዓመት ንሕሉፍ ተመክርኡ ኣወሃሂዱ ኣብ ተሪፈን ዘለዋ መድረኻት መጥቃዕቲ ብምክያድ ነዚ ዓወት ከውሕሶ ዝፅበይዎ ኣፍቀርቲ ቅድድም ብሽክለታ ሃገርና ውሑዳት ኣይኮኑን። ኣማኒኤል ገብረ ዝጋብሄር ሻምፒዮን ኣፍሪቃ 2018 ድሕር ምዃን ክለቡ ኣብ ዘሰለፈቶ ዓበይቲ ውድድራት ደረጃ ወርሉ ቱር ብሉፅ ውፅኢት ሒዙ ክወፅእ ምስ ረኣዮታያ ኣብ ቀዳማይ ዓመቱ ኣብ ፕሮፌሽናል ኣብዚ ውድድር ኣእትያቶ ዘላ ኣማኒኤል ኣይተጋየሸን። ኣብ ቀዳማይ ሰሙን ሓያል ተወዳዳርነት ድሕር ምርኣዩ ኣብ ካልኣይ ሰሙን መሊሱ ተወሊዑ። ሓሙስ ኣብ ዝተኻየደ መበል 12 መድረኽ ምስ ሃዲማ ዝውዕለት ጉጅለ ውዒሉን መበል 18 ተርታ ሒዙ ውድድሩ ወዲኡን። እዚ ንኣማኒኤል ኣብ ቀዳማይ እግሩ ኣብ ከምዚ ዓብዪ ውድድር ብቐሊል ዝጥመት ኣይከውንን። ዝሓለፈ ዓመትን እዚ ዓመትን ኤርትራዊ ተቐዳዳማይ ኣብ ዙር ፈረንሳይ ተሳተፈን። ኮይኑ ግን ኣብ ጅሮ ኢጣልያን ቮልታ ስፓኛን ኣይብኾርናን በቲሉ በቲ ኣብዚ 3 ዓበይቲ ውድድራት ሓደ መድረኽ ምዕዋት ማለት ንዕውት ተቀዳዳማይ ናብ ዝለዓለ ደረጃ ዘሰጋግር፣ ንክለቡ ታሪኻዊ ዓወት፣ ንሃገርና ኤርትራ ድማ ኣብ ታሪኻ ናይ መጀመርያ ብምዃን ኣብ መዝገብ ክብረ ወሰን ሃገርና ብድሚቕ ቀለም ዝውቀር ይክኸውን። እዚ ዓወት መዓስን ብመንን ንረኽቦ ኮይኑ ስማዓኩም። ንምክታልኩም ብምምስጋን ምስ ተዓዘብኩም ሳብስክራይብ፣ ቃጭልን ላይክን ምግባር ዘይምርሳዕኩም ነመስግን።